بسم الله الرحمن الرحيم، والصلاة والسلام على نبينا محمد وعلى آله وصحبه أجمعين. ክቡራት ተኸታተልቲ ቴሌቪዥን ሰላም፣ ከመይ ቀኒኹም እንዳበልና ናብዚ ሰሙናዊ መደብና ዛዕባታት ኤርትራ ሎሚ እውን ከምኡ ሒዝናልኩም ቀሪብና ኣለና። ሰላም ዓለይኩም ወራህመቱላሂ ወበረካቱ። ኣብ ዘለኹሞ ከመይ ትኾኑ እንዳበልና ኣብ ስቱድዮ ከዓ ምሳይ ሸኽ መሓመድ ዓብደላ ከምኡውን ሸኽ ብርሃን ስዒድ ኣለዉ። ሰላም ዓለይኩም ወራህመቱላሂ ወበረካቱ። ክቡራት መሻይኽ። وعليكم السلام ورحمة الله وبركاته. أهلا وسهلا ومرحبا بكم. ኣላህ ይሰልም። እንኳዕ ደሓን መጻእኹም እንዳበልኩ፣ ናይ ሎም መዓልቲ መደብና መንእሰያት ኣብ መንጎ ሕልምታቱን ብድሆታትን ዝብል መደብ ሒዝና ኣለና። ቅድሚ ናብቲ መደብና ምእታውና ግን ነዚኣ ጸብጻብ ቪድዮ ክንርኢ ኢና እንሻ ኣላህ። ንርኣያ ነዛ ጸብጻብ። ሰዋን መንእሰያትን ብዕለት 11/7/2026 መበል 38 ዙርያ ኣባላት ሃገራዊ ኣገልግሎት ድሕሪ ካልኣይ ደረጃ ትምህርቶምን ወተሃደራዊ ፖለቲካውን ስልጠናታት ዝቐሰሙ መንእሰያት ስነ ስርዓት ምምራቕ ተኻይዱ ነይሩ። ከምዚ ዝተገለጸ፣ እቲ ዙር ዓሰርተታት ኣሽሓት ተመረቕቲ ከም ዝነበሩ፣ ኣብቲ ስነ ስርዓት ድማ እቶም ተምሃሮ ወተሃደራዊ ምርኢትን ከምኡ እውን ባህላዊ ትርኢታትን ቀሪቡ ነይሩ። ብዛዕባ ተራ መንእሰያት ኣብ ኣገልግሎት ሃገርን ኣብ ልምዓት ሃገር ዝገብርዎ ኣስተዋጽኦ ዝምልከት መደረታት ቀሪቦም። እዚ መመረቕታ ንኣሽሓት መንእሰያት ኤርትራውያን ኣብ ህይወቶም ኣገዳሲ ምዕራፍ እዩ። ድሕሪ ምረቓ ናብ ላዕለዋይ ትምህርቲ፣ ስራሕን ወይ ካልኦት መገድታት ህይወት ከም ዝሰግሩ ገሊጾም። ካብዚ ኣጋጣሚ ብምብጋስ ሎሚ ኣብ መደብና መንእሰያት ኤርትራ ኣብ መንጎ ሕልምታቱን ዘጋጥሞ ብድሆታትን ዝብል ኣብዚ ምዕራፍ እዚ ንመንእሰያት ኤርትራ እንታይ ይጽበዮም ኣሎ? ክቡራት ተኸታተልቲ፣ ነዛ ጸብጻብ ክንሰምዕ ጸኒሕና፣ ሕጂ እውን ናብቲ መደብና ክንምለስ። ክቡራት መሻይኽ፣ ፍዕለን ኣብዚ ዝሓለፈ ግዜ ተቕሪበን ዕለት 11 ወርሒ 7 ማለት እዩ፣ 2026 ምረቓ ነይሩ ኣብ ኤርትራ ናይ ሳዋ፣ ከምቲ ኩሉ ዝፈልጦ ማለት እዩ። ኣብ ነፍሲ ወከፍ ዓመት ኣሽሓት መንእሰያት ኤርትራውያን ድሕሪ ካልኣይ ደረጃ ትምህርቶም ሃገራዊ ስልጠናታት ምውዳኦም ይምረቑ ማለት እዩ። እዚ ናብ ሓድሽ ምዕራፍ ህይወት ምስግጋር ስለ ዝኾነ፣ እቶም መንእሰያት ድማ ብዙሕ ትምኒትን ሕልምታትን ሒዞም ይብገሱ ማለት እዩ። እምበኣር ሕጂ ቅድም እስኪ ምናልባት እቲ ሳዋ ዝበሃል ኣብቲ ናይ ኤርትራዊ መንእሰይ እንታይ ቦታ ዘለዎ? ሳዋ ክንብል ከለና ነቲ መንእሰያት ኤርትራ እንታይ ቦታ ኣለዎ ብንስባ ንዕኦም? ወይ ከዓ ማለት እንታይ ዓይነት ጥቕምታት ይህቦም? ኣብኡ ኣትዮም ሲ ከመይ ኣገዳስነት ነገራት ኣለዎም? ምናልባት በዚ እንተጀመርና ጽቡቕ መስለኒ። ሸኽ መሓመድ፣ ብኣኻ ጀምር። ኩሉ ግዜ ምሳይ ስለ ዘለኻ ጥቓይ። طيب، بسم الله الرحمن الرحيم. الحمد لله، وصلى الله وسلم وبارك على نبيه ومصطفاه وآله وصحبه ومن والاه بعد. على كل حال، እንታይ ኣሎ መስለካ፣ ድኾነ ኣካል ብሕልፊ ኣነ ኣስላማይ ክብል እየ ኣነ፣ ብተወሳኺ ወዲ ሃገር ደሓን ንበል፣ ድኾነ ኣካል እቲ ናይ ሓይሊ፣ ናይ ምብርታዕ፣ ናይ ንቕሓት ጉዳይ ኣብኡታት ከብል ኣለዎ፣ ክቃለስ ኣለዎ። ብሕልፊ ወዲ ተባዕታይ። ወዲ ተባዕታይ ንታሽሙ እዳው ልስሉስ ክኸውን፣ ብክሬም ገይሩ ክልከይን ከብል ንዑ ይኩን እንተፈጢሩ፣ እቲ ታሽሙ እቲ ስፋት ናቱ ብርቱዕ፣ ደልዳላ እዩ ዝኸውን። ስለዚ ሳዋ ክበሃል ከሎ እዚ ሙዓስከር ስለ ዝኾነ፣ ሙዓስከር ሳዋ ናይ ውትህድርና ታሽሙ ትምህርቲ ዝወስድሉ እዩ። ናይ መሳርያታት ዝመሃርሉ ታሽሙ፣ ያኒ ዕስክርና ምልእ ዝበለ፣ ያኒ التجنيد الإجباري ዝበሃል ኣብ ካልእ ሃገራት ከምኡታት ማለት እዩ። ብደይ ንሕና ጠብዓን ሕጂ ኣብቲ ናይ ጥቕምታት ጥራሕ ኢና ክንዛረብ። ብሕልፊ ነዚ ጉዳይ እዚ ምስ ትምህርቲ ክትቃርኖ ከለኻ ብጣዕሚ ጽቡቕ እዩ። ሊኣኑ ተምሃራይ ኣብኡ እንከሎ ድማ ከም ናይ ውትህድርና ጉዳይ ፍልጠት ዘለዎ ብሱል ክኸውን ከሎ፣ ነቲ ሃገር ንምዕባሊኡን ንምክልኻል ነቲ ሃገርን ብጣዕሚ ጽቡቕ እዩ። ስለዚ ንሕና ከምዚ ዝኣመሰለ እዚ ጉዳይ እዚ ብጣዕሚ ንድግፎ ኢና። ወከምዚ ኣነ ዝተረዳእኒ ይምክን ብዝያዳ እስኻ ትፈልጥ፣ ኣብኡ ብጀካ ናይ ውትህድርና ናይ ዕስክርና ካልእ ናይ ኢደ ጥበብ ገለ ኣለዎ ምስለኒ። ስልጠናታት ኣለዎ። ወከምኡታት ኣለዎ። እዚ እውን ብጣዕሚ ፅቡቕ እዩ። ያኒ ብኩሉ ሲ ነቂሑ ክወፅእ በዚ ትምህርቲ ናይ ኣካዲሚ ትምህርቲ እንዳተምሃረ ናይ ዕስክርና እንዳተምሃረ ኢደ ጥበብ ኣብ ኢዱ ክብል ከሎ እዚ ሰብ እዚ ያኒ ሙሉእ ሰብ ክኸውን ይኽእል ማለት እዩ። ስለዚ ነዚ ጉዳይ እዚ ንሕና ኣነ ከምዚ ኣነ ዝርዳእኒ ብናይ ወዲ ተባዕታይ ጉዳይ ክኸውን ከሎ ብጣዕሚ ፅቡቕ እዩ፣ ሃናፂ እዩ፣ ያኒ ኣማዕባሊ ጉዳይ እዩ። ግን ከምኡ ክንብል ከለና እቲ ናይ ዕስክርና ጉዳይ ሲ እቲ ናይ ታዕሊም ወላ ብድሕሪኡ ዝርከብ ስኒ ካብ ዓቐን ክሓልፍ የብሉን። ሊኣኑ እቲ ህዝቢ ኩሉ ወተሃደር ክኸውን ኣይክእልን እዩ። ከምኡ ስርዓት ናይ ሃገራት ከምኡ ይኮነን። እቲ ፍልይ ዝበለ ኣለዉ ሰባት ኣለዉ፣ ነዚታት ዝመሃሩ፣ ነዚ ዕለሙ፣ ካልእ ሰራዊት እውን ኣሎ። እዚኣቶም ከምዚ ታእሽሙ ዝብልዎም ኣልጀይሽ ኣልእሕትያጢ ዝብልዎ። ዕቑር ሰራዊት። እዎ፣ ከምኡታት እዮም። ሪኢኻ ኣለኻ? ያኒ ላ ቀደር ኣላህ ኣብ ሓደ መዓልቲ ገለ ንድሕር ሽግር ተረኺቡ፣ እቲ ሰራዊት ንድሕር ክገጥሞ ንበይኑ ንድሕር ዘይከኣለ፣ ነዞም ተምሃሩ ተማሂሮም ዘለዉ ንዓቶም ክተት ትብሎም ይመፁ፣ መቐፀልታ መመላእታ ክኾኑ። ላኪን ንሳቶም ኩሎም ምስቲ ወተሃደር ብሓንሳእ ኮይኖም ምስቲ ትምህርቲ ዝመሃሮ ዘሎ ከምኡ ኢሎም ክጓዓዙ ስኒ ያኒ ጠገለ ዘለዎ ኮይኑ ኣይስማዓንን። ዓላ ኩሊ ሓል ሳዋ ናይ ታእሽሙ ናይ ምብርታዕ፣ ናይ ሓይሊ፣ ናይ ውትህድርና ከም ኺድማ ወጠንያ፣ ከም ሃገራዊ ኣገልግሎት ሲ እወ፣ ከምኡታት ቅቡል ክኸውን ፅቡቅ ይኽእል ኢላ ማለት። ፅቡቅ እዩ። ንሃገርካ ባዕልኻ ከተልዕል፣ ንሃገርካ ባዕልኻ ክትከውን ብጣዕሚ ፅቡቅ እዩ። ኣብ ብዙሓት ሃገራት ኣሎ። እወ፣ ከምኡ ክትከውን ከለኻ ድማ እንታይ ማለት እዩ? ካብ ካልእ ሃገራት ትደልዮ ነገር የብልካን ማለት እዩ። ዳርጋ ከምኡ ማለት እዩ። ግን ከምኡ ክብል ከለኹ ስኒ ካብ ዓቐን ክሓልፍ የብሉን። እዚ እዩ ብዛዕባ ናይ ሳዋ። ስለዚ ከም መሰረተ ሓሳብ ናይቲ ሳዋ ዝበሃል ወይ ከዓ ናይቲ ሃገራዊ ኣገልግሎት ብጣዕሚ ፅቡቅ እዩ። ፀገም የብሉን። ብዙሓት ሃገራት እውን ህዝበን ከምኡ ገይረን ተኣሽሙ ገብራ እየን። ኣይ፣ እዚ ሕጂ ክንሪኦ ፀናሕና፣ ሪኢኻ ኣለኻ፣ እዚ ክንሪኦ ፀናሕና ፅቡቅ ትርኢት እዩ። ፅቡቅ ትርኢት እዩ። መንእሰያት ማሻኣላህ ተማሂሮም ድልዱላት ኮይኖም ፅባሕ ንግሆ እቲ ሃገር ክደልዮም ከሎ ከምዚ ኢሎም ተዓሊሞም ክፀንሑ ከለውን ንዓ መፂኻ ተምሃር ክትብሎ ከለኻን ሓደ ኣይኮነን። ስለዚ ብጣዕሚ ፅቡቅ ማለት እዩ። طيب، بارك الله فيك ሸኽ መሓመድ። ምናልባት ሸኽ ብርሃን፣ ሕጂ እንድሕር ርኢናዮ ናይ ማለት ከም ሃገራዊ ኣገልግሎት ከም ብዓለማዊ ሕግታት ዝበዝሕ ሃገራት እውን ከምኡ ይገብራ እየን። ወላ ኣውሮፓ ኣብዚ ቁሩብ ግዜ እውን ከምኡ ዓይነት ክኣትዋ ይደልያ ኣለዋ ንህዝበን ክዕልምኦ። ማንም መንእሰይሲ ተዓሊሙ ክፀንሕ ኣለዎ ዝብል ተኣሽሙ ኣለወን ኣሰልጢንኦም ክፀንሓ። ከም ቅቡል እንተኾነ ነቲ ብመሰረት ሓሳቡ ስኒ ቅቡል እንተኾነ እንታይ ፀገም ኣለዎ? ፀገም ክህልዎ ዶ ክእል እዩ? ወይ ከዓ እቲ ቅቡል ክገብሮ ዘይክእል ነገራት እንታይ እንታይ ክኸውን እንከሎ እዩ? ምናልባት ኣብዚ። بسم الله الرحمن الرحيم. الحمد لله رب العالمين، والصلاة والسلام على سيدنا وإمامنا وقدوتنا محمد وعلى آله وصحبه ومن اهتدى بهداه واقتفى أثره بإحسان إلى يوم الدين. ቀዳማይ ነገር የመስግነኩም፣ ከምዚ ዝኣመሰለ ትሕዝቶ ክተቕርቡ ከለኹም ንህዝቢ ኤርትራ ደሐጉስን ያኒ ዘሕብንን ስራሕ እዩ። ኣነ ክዛረብ ከለኹ ብመጠን ናይ ሸሪዓ እየ ክዛረብ። ንሕና ኣስላም ኢና። ወረቢ ስብሓነ ወተዓላ ኣብ ክቡር ቁርኣኑ ወኣብ ኣፍ ልኡኽ ረቢ ናቱ ሰይድና ሙሓመድ ሰለላሁ ዐለይሂ ወሰለም ብዙሕ ትእዛዝ ብዛዕባ ነዚ ነገር እዚ ኣዚዝና። ስለዚ እዚ ድማ ኩሉ እስላማይ ዝጠቕሞ ወኩሉ እስላማይ ከገድሶ ዝግባእ እዩ፣ ኣስላማይን ኣስላመይትን። ንምንታይ ንሕና ንኣምን የውም ኣልቅያማ ምስ ሞትና ንጀና ክንኣትው ኢና እንሻ ኣላህ፣ በቲ ረቢ ዝበሎ እንደረኣ ሰሪሕና። ወበዱንያ ሒሳብ ኣሎ፣ ኣብ ቀብሪ ሒሳብ ኣሎ፣ ወየውም ኣልቅያማ ከዓ ሒሳብ ኣሎ። ስለዚ ሙእምን እዚታት ኩሉ ኩሉ ሻዕ ኣብ ቅድሚኡ ኣብ ቅድሚ ዓይኒ እዩ ገይሩ ዝዛረብ ክዛረብ እንከሎ። ሳዋ ማለት ሙዓስከር ተድሪብ ንሃገርካ ምሕላው፣ ንሃገርካ ምሕላው። እዚ ነገር እዚ ከምቲ ዝበሎ ሰይድና፣ ከምቲ ዝበሎ ሓውና ሸኽ መሓመድ ዓብደላ፣ ንሃገርካ ንምሕላው ኣገዳሲ እዩ። حتى ሰይድና ሙሓመድ ሰለላሁ ዐለይሂ ወሰለም ይብሉ፣ من قتل دون ماله فهو شهيد، ومن قتل دون عرضه فهو شهيد. فحتى ሓደ ሰብኣይ እውን መፂኡ ሓቲትዎም ንሰይድና ሙሓመድ፣ ያ ረሱላላህ፣ ሓደ ሰብሲ መፂኡ ገንዘበይ እንድሕር ኣሕዲግኒ፣ ክህቦ ወላ ኣይህቦን? ኣይትሃቦ ገንዘብካ ኢሎም። እሞ እንድሕር ተዋጊእኒ ኸ? ተዋግኣዮ። እሞ እንድሕር ቀቲልኒ? ንስኻ ኣብ ጀና ኢኻ። እሞ ኣነ ኸ እንድሕር ቀቲለዮ ኸ? ንሱ ኣብ ሓዊ ጀሃነም እዩ። እዚ የረጋግፀካ፣ የረጋግፅ እኑ ሃገርካ ገንዘብካ ማለት እዩ። ክትከላኸል ትኽእል ኢኻ። ክትከላኸል ኣለካ ንሃገርካ። እወኒ ደምካ ተፍስሰሉ፣ ህይወትካ ተሕልፈሉ። ኣብዚ ሕጂ ንሕና ምስዚ ውድብ እዚ፣ በቲ መራሒ ናቱ ኢሳያስ ንሰማማዕ ኢና። ኣብዚ ነገር እዚ ንሃገርና ክነሕልፎ ወኣሕሊፍና ኢና ድማ። ህዝቢ ኤርትራ ኣስላም ንኹን ክስታን ንሕና ኣሕሊፍና ኢና። ተዋጊኡ እዩ። ኩሉ ብሓባር ኮይኑ ተዋጊኡ እዩ። ምስ ህዝባዊ ግንባር ይኹን፣ ምስ ሳበ ይኹን፣ ምስ ጀብሃ ይኹን፣ እቲ ሰብ ንሃገሩ ክብል ተዋጊኡ እዩ። ከም ኤርትራዊ ኣብ ኩሉ ተዋጊኡ። ከም ኤርትራዊ ተዋጊኡ እዩ። ሕጂ ደባእሰና ዘሎ ኣብ ሳዋ እንታይ እዩ? ደባእሰና ዘሎ ብዙሕ ነገራት እዩ። ኣብዚ ክንሰማማዕ ከለና ኣብቲ ካልእ ደባእስ ኣሎ፣ ደይምስምማዕ ኣሎ። ኣብቲ መስርሕ ማለት እዩ። ኣብቲ መስርሕ ክንተዓረቐሉ ዝግብኣና ምስዚ ውድብ እዚ፣ ክርድኣና ዝግብኦ ምስዚ ውድብ። ቀዳማይ ነገር ንምንታይ እቶም ደቅናሲ ደይሰግዱ? ኣብ ሳዋሲ ንምንታይ ሰብ ደይሰግድ? ኣስላማይ ክሰግድ ኣለዎ። ክስታናይ ድማ ቤተ ክርስቲያኑ ክኣትው ኣለዎ። ንምንታይ እዚ ውድብ እዚ ሲ ፅልኢ ኣለዎ ምስቲ ሃይማኖት? እንታይ እዩ እቲ ሽግሩ? እዚኣ ተባእሰና። እቲ ሰራዊት ናህና ተዋጊኡ ክመውት ከሎ፣ ክስዋእ እንከሎ፣ ድሕር ደይሰግድ ኮይኑ ሓዊ ጀሃነም እዩ ዝፅበዮ ዘሎ። ፈንምንታይ ሲ ኣንታ ሰራዊት እዚ ኩሉ ሕጂ ክረኣነ ክንሰምዖ ዝፀናሕና ኣሽሓት መበል ዙርያ 38 እዮም በፂሖም ዘለዉ። ኩሉ ዙርያ ክንደይ በፂሑ ኣሎ ማለት እዩ? ኣሽሓት፣ ዳርጋ ሙሉእ ህዝቢ ኤርትራ ማለት እዩ። ኩሉ መንእሰይ ደቂ ኤርትራ ሲ ከምዚ ኮይኑ ኣለዉ። እዚኣ ዝተባእሰና። ንምንታይ ሲ እዚ ሰራዊት ደይሰግድ? ንምንታይ እቲ ውድብ ደየፍቅደሉ? ግደፎ ክሰግድ ይኣኺ። ኣይደለኻን ግዜ ክወስደልካ ተኮይኑ ኣብ ሸሪዓ ኣለና ኣገባብ ናይ ሰላት። ሓቂ ወለላ ኣብ ሰራዊት ተኾንካ እቲ ሰላት ኣዘውጅያ ክልተ ረክዓ ክትገብሮ ትኽእል ኢኻ። ጀምዕ በይነ ሰላተይን ዝበሃል ኣሎ። ሰላት ኣልኾፍ ዝበሃል ኣሎ። ኩሉ እዚ ሸሪዓ ረቢ ሂብና እዩ። እንተ ተፈቒዱሉ ማለት እዩ። እዎ እንተ ተፈቒዱሉ ሲ ድሕሪ ተደኣ ኮይኑ ንሕና ኣይነፍቅድን ኢና። ንምንታይ? ሰላት ግዜ ስለ ዝወስድ። ያኺ መን ኢለካ ሰላት ግዜ ዝወስድ? ኣብ ሸሪዓ ኣልሓምዱሊላህ ንሕና ኣገባብ ናይ ሰላት ከመይ ከም ዝኸውን ረቢ ሂብና እዩ። እዚ ሰራዊት እዚ ሲ ንምንታይ ሲ ሓዊ ጀሃነም ይኸይድ? ኣስላማይ እንከሎ ሲ ሓዊ ጀሃነም ይኸይድ። እዚኣ ተባእሰና። ካልኣይቲ ተባእሰና ንምንታይ ጓል ኣንስተይቲ ትወስዱ? ኣስላመይቲ ጓል ኣንስተይቲ ንምንታይ ትወስዱ? ኩሉ ሰራዊት ኣጉባዝ ደቂ ተባዕትዮ እንከለውና ሲ ንምንታይ እዛ ጓል ኣንስተይቲ ሒዝኩማ ትኸዱ? ጓል ኣንስተይቲ ክትጋገ ትኽእል እያ፣ ብሓራም ትጠንስ፣ ኣብ ሕማቕ ትወድቕ፣ ሓይሊ የብላን ከምቲ ሰብኣይ። ረበል ዓለሚን ንሰብኣይ እዩ ተዋጋእ ኢልዎ። ረቢ ይብል ኣብ ክቡር ቁርኣኑ፣ كتب عليكم القتال وهو كره لكم وعسى أن تكرهوا شيئا وهو خير لكم ኢሉ ክቡር ጎይታ። ድዋጋእ ብረት ተሰኪሙ ድዋጋእ ሰብኣይ እዩ። ሰበይቲ ድዋጋእን እያ። እዚ ጌጋ እዩ ዝግበር ዘሎ። ወላ ንስኻትኩም ኣብቲ ውድብ ናትኩም እንተ ደኣ ይኸውን እንድሕር ኢልኩም፣ ንሕና ብሃይማኖትና ኣይከውንን እዩ። ንሕና ኣስላም ኢና። ግደፉ። እዚ ተግባር እዚ ዓብዪ ሙሽኪላ ከምፅኣልኩም እዩ። ግደፉ። ሳልሰይቲ ተባእሰና ኣብቲ ሙዓስከር ሳዋ ንምንታይ ሲ እቲ እስላማይ በጊዕ ክሓርድ እንከሎ ብስሚላህ ወላሁ ኣክበር ኢልኩም ነተፍቅድሉ? ንምንታይ ሲ ዓወት ንሓፋሽ ኢልኩም ትሓርድዋ እታ በጊዕ? እዚ ሓራም እዩ። ከምዚ ጌርኩም ዓወት ንሓፋሽ ተኢልኩም እቲ ሰራዊት ክበልዕ ኣይክእልን እዩ እስላማይ። ወንድሕር ድማ በሊዑ ሓራም ይበልዕ ኣሎ። ንምንታይ ንስኻትኩም ሲ ምስቲ ሃይማኖት ሲ ትበኣሱ? እዚአን ሰለስተ ነገራት የበኣሳና። ራብዓይ ድማ እዚ ውትህድርና ክሳብ መዓስ እዩ? ንምንታይ ሲ ሓፁር ዘይብሉ? ንምንታይ ሲ መዓልቲ ዘይብሉ? ገደብ ዘይብሉ። ገደብ፣ አ? እዎ። ገደብ ይበሃል። ገደብ፣ እዎ። ንምንታይ ገደብ ዘይብሉ? ክሳብ መዓስ እዩ ኩሉ ሻዕ እቲ ኢሳያስ፣ እቲ በዓል ኤርትራ ካብ ትወስደሉ ናፅነታ ሎሚ 35 ዓመት ኮይኑ። እዎ። 35 ዓመት ሲ ሰራዊት ኩሉ ሻዕ ያኒ ቁሩብ ኮይኑ ክፀንሕ ሲ መዓስ እዩ ደኣ እምባሪ ክምርዓው? መዓስ ደኣኒ ክምስረት? እዎ። መዓስ ደኣኒ ኣብ ፅቡቅ ክበፅሕ? እቶም ቀዳማይ ዙርያ፣ ካልኣይ ዙርያ፣ ሳልሳይ ክሳዕ 37 ዝበፅሑ ናፃ ግበርዎም። እዎ። እዞም ሕጂ ሒዝኩሞም ዘለኹም 38 ዙርያ፣ እሳቶም ቁሩባት ይኹኑ። እዎ። ዳሕራይ ድማ ነቶም ድማ ዝሓዝኩሞም ድማ ኻላስ ኣብ ሓደ ቦታ ተወደቡ ዝበልኩሞም ድማ ሓቆም ሃብዎም። እዎ። እዚ ሰራዊት እዚ ንምንታይ እዩ ድምዝገብ ዘሎ? ድሕር ደኣኒ ዘይብሉ ተኮይኑ መሃያ ቁኑዕ፣ ቁኑዕ መሃያ ፅቡቅ ገዛ ዘስርሕ፣ ገዛ ዘስሪ፣ ዘጥሪ ድሕር ዘይብሉ ኮይኑ ከመይ ገይሩ ከብል እዩ? እዎ። እዚኣ መበል ሓምሸይቲ ምስዚ ነገር እዚ ደይተሰማምዕና። እዎ። ሓደ ነገር ሲ ክህልዎ ኣለዎ ሓድ። እዎ። ኩሉ ሻዕ ከም ዝኸውን የብሉን። ናም። መበል ሻድሻይ ወይ ሓምሻይ እቲ ሰራዊት ዝዋግኣሉ ዘሎ ኸ እንታይ እዩ ምኽንያቱ? ንምንታይ ይዋጋእ ኣሎ? እዚ እውን ኣብ ደየእትወኩም ኣይትእተዉ ኣይትበለና። ንሕኑ እቶም ሰራዊት ደቅና እዮም። እዎ። ንሕና እውን ክንዋጋእ እንከለና ኣብ ዝጠቅም ህዝቢ፣ ኣብ ዝጠቅም ንህዝብና ንሃገርና ክንዋጋእ ኣለና። እዎ። ኣማ ኣብ ደየእትወና ክንኣቱ፣ ኣብ ደይተኣሽቡ ክንኣቱ፣ ስቕ ኢሉ ሰራዊት እዚ ክኸይድ ይኣክል። ካብ ኤርትራ ናፅነታ ካብ ትሕዝ ክሳዕ ሎሚ ዳርጋ 100,000 ሰብ እዎ። ሞይቱ ኣሎ፣ ኣስላምን ክስታንን። እዚ ሲ ክሳዕ መዓስ እዩ እሞ? እሞ ኩሉ ሻዕ ድማ ኣብ ውግእ ናብ ውግእ መዓስ ደኣ ቅሳነት ክረክብ እዩ እዚ ህዝቢ እዚ? እዎ። እዚ ፌስታ እዚ ከምዚ ክግበር ከሎ የሐጉሰና፣ እዎ። እዘን ሓሙሽተ ሽዱሽተ ነጥብታት ከኣኒ የሕዝነና እዎ። ይብል። ስለዚ እቶም ጀነራላት ዓበይቲ ኣስላም፣ እቶም ለባማት ጀነራላት ክስታን እውን ነዚ ነገር እዚ ሕሰብሉ። እዎ። ንዘለኣለም ንስኻትኩም ኣይትነብሩን ኢኹም። እዎ። እዚ ውድብ እዚ ንዘለኣለም ኣይነብርን እዩ። መን ምስ ነበረ? መን ምስ ነበረ? በዓል ሃይለ ስላሴ ኣበይ ከይዶም? በዓል መንግስቱ ሃይለ ማርያም ኣበይ ከይዶም? እዎ። እቲ ቅድሚኦም ዝነበሩ ኣበይ ከይዶም? በዓል ኢሳያስ እውን ክኸዱ እዮም። እዎ። ፈዚ እዚ ውድብ እዚ ሲ ንዘለኣለም ኣይነብርን እዩ። ስለዚ ፅቡቕ ታሪክ ፀሓፉ፣ ንዓኻትኩም ዝጠቕመኩም። ኣነ ሪሳላ ሰድድ ኣለኹ። ሰማሐት ልሙፍቲ እውን ካብዚ ይሰደሉ ሪሳላ። ስኻ እውን ተዛረብ፣ ስቕ ኣይትበል። ተዛረብ። እዚ ነገር እዚ ንዓና ብጣዕሚ ይሃስየና ኣሎ። ንሕና መወቲ ኢና፣ መወቲ ኢና። ሓመድ ክበልዓና እዩ። ናብ ረቢ ድማ ክንምለስ ኢና። እወ፣ ሓመድ ክበልዓና እዩ፣ ላ ሸክ። ወላኪን ንሕና ንኣምን ኢና ረበል ዓለሚን ሓመድ ምስ በልዓና ካልኣይ ግዜ ከተስኣና እዩ። ወብ ቅድሚኡ ጠጠው ክንብል ኢና። ስለዚ ሰማሐት ልሙፍቲ እውን ሓደ ነገር ግበል፣ ስቕ ኢልካ ስቕ ኣይትበል፣ ኣነ ይክእልኒ ኣይትበል። ስኻ እውን ክትመውት ኢኻ፣ ስያስ እውን ክመውት እዩ። ኩላህና ክንመውት ኢና። ኩሉ ነፍሲን ዛኢቀቱ ልመውት። ረቢ ርሓመሉ ንሀለ ሸክ ሓመድ፣ ካብዚ ቦታ እዚ ኣነ እውን ታዕዝያ የቕርብ ናብ ጅምሁርየት፣ ናብ ኣማረት ቀጠር፣ ንሼክ ተሚም ወልኡስራ ኣልማሊካ ኩላቶም ረቢ ርሓመሉ ብሎ። ነዚ ሰብኣይ እዚ ሼክ ሓመድ ኣል ታኒ ረሒመሁላህ፣ ክንደይ በዓል ሰናይ ተግባር ዝነበረ እዩ። ክንደይ ንእስላም ድሕግዝ ዝነበረ እዩ። ክንደይ እውን ንኤርትራ ድሓገዘ እዩ። ስለዚ ብሽመይን ብሽምኩምን ብሽም ራቢጠት ዑለማ ኤሪትርያ ብሽም ኤርትራውያን ኩላቶም ነዚ ሰብ እዚ የመስግኖ ወረቢ ርሓመሉ ከዓ ኢለ ዱዓ ገብር። ዘረባ ብዘረባ እዩ ደምፅእ። መን ኣለካ ሞይቱ? ኢሳያስ ክነብር እዩ? እቶም ጀነራል ዘለዉ ታሕቲኦ ክነብሩ እዮም? ኣይነብሩን እዮም። ነቶም ንሕና ድማ ኣስላም ጀነራላት፣ ያ ጀማዓ እንታይ ኢኹም ኮንኩም? ንምንታይ ኢኹም ኮንኩም ደይተፍቅዱ ሰላት፣ ደይትብሉ፣ ንሃይማኖትኩም ደይትሰርሑ? ንሃገርኩም ተዋግኡ ኣይብልን እየ። ምስ ሃገርኩም ምስ ኣታፅሉን ግበሩ፣ ኣዑዙ ቢላህ፣ ከምኡ ንብል ኢና። ንሃገርኩም ተኸላኸሉ። ሃገርኩም ገንዘብኩም እዩ። ወላኪን ሃይማኖትኩም ካብ ሃገርኩም ዝበልፅ ዝያዳ እዩ። ሃይማኖትካ ኣብ ኣዱንያ ትጥቀመሉ፣ ኣብ ኣኸራ ድማ ትጥቀመሉ። ሃገርካ ኸ? ሃገርካ ኣብ ኣዱንያ ኢኻ ጥራይ ትጥቀመሉ። ንምንታይ ኣኸራኻ ተበላሹ? ስለዚ ነዞም ጀነራላት እውን ረብኹም ፍርሑ ይብለኩም ኣለኹ። ረቢ የለን ኣይትበሉ፣ ረቢ ኣሎ። ትፈልጡ ኢኹም። ክትድቅሱ ከለኹም መን ወዛ እታ ሩሕኩም? ክትስኡ ከለኹም መን የተስእኩም? ደብልዓኩም ደስትየኩም ጥዕና ድህበኩም ታዋይ እዩ። መን እዩ? ረቢ ይኮነን? ረቢ ከም ዘሎ ትፈልጡ ኢኹም። ስለዚ ናብ ረቢ ተመለሱ፣ ግደፉ። ረበል ዓለሚን ስብሓነ ወተዓላ ሂቡኩም ኣሎ ግዜ ምእንቲ ናብኡ ክትምለሱ። ተስኡ፣ ንሃገርኩም ተኸላኸሉ፣ ንሃይማኖትኩም ድማ ኣይትረስዑ። ባረከላሁ ፊክ። ዳርጋ ወዲእካ ኢኻ። ዝበዝሕ ተዛሪብካ ኢኻ ማለት እዩ። እዚአን እየን እተን ዘበኣሳና ኣብ ሳዋ ነገር። ጠይብ፣ ሸኽ መሓመድ፣ ምናልባት መንእሰያት ሎሚ ዘለዉ ሕጂ ትምኒታት ኣለዎም፣ ሕልምታት ኣለዎም። ብፍላይ ሕጂ ነዚ ሕልምታት እዚ ንምትግባር ዝተወሰነ ነገራት ወሲዶም ኣለዉ። ማለት ስልጠናታት ተዋሂብዎም ኣሎ፣ ወተሃደራዊ ስልጠና እውን ኣለዎም። ከምዚ ዓንቶይ ዝበልናዮ ሞያታት ስልጠና ኣለዎም። ሕጂ እዚኣቶም ካብኡ ሰልጢኖም ወፂኦም፣ በቲ ሕጊ መሰረት እንድሕር ርኢናዮ ናይ ሳዋ ዳርጋ 18 ወርሒ እዩ ዝብል መስለኒ። ናይ ኤርትራ 18 ወርሒ እዩ ክኸውን ዝግብኦ ነይሩ፣ ግን ሓሊፉ የብሉን ገደብ ኮይኑ ማለት እዩ። መዓስ እዮም ትምኒቶም ክገብሩ? መዓስ እዮም እቲ ዘድልዮም ነገራት ክሰርሑ? ምናልባት ምዚ ሓደ ካብቲ ቅጥዕታት ክኸውን ዝግብኦ እዩ እሞ፣ እንድሕር ንሕና ሕራይ ንዕኡ ንድግፎ ኮይና፣ እዚ ፅቡቕ እንብል ኮይና፣ ስኒ ከምዚ ነገራት ኣለዎ፣ እንታይ ክንብሎ ንኽእል ምናልባት? እንታይ እዩ ዘሎ ምስለካ? ንሕና ነቲ ነገር ከም መሰረት ንሕና ንድግፎ ኢና። ግን እቲ ድሕሪኡ ድስዕብ ነቲ መሰረት ከማን የጽልኦ እዩ ዘሎ ነቲ ህዝቢ። ሕጂ ኣብ ምርጫ ተተኣትዉ እዞም መንእሰያት እዚኣቶም ንሳዋ ዶ ትኸዱ ተትብሎም፣ ኣነ የረጋግጸልካ 100 ካብ 100 ድበዝሑ ኣይንደሊን ክብሉኻ እዮም። ሊኣኑ ያኒ ንሕና እዚታት ያኒ ንሕና ከማን የሕፍረና ኣሎ። ሕጂ ኣብ ዓለም ኣብዚ ሶሻል ሚድያ ተሪኢኻዮ፣ እዞም ናይ ዩቲዩበራት ዘለዉ፣ እንታይ ዘለዉ፣ እንታይ እዮም ዘለዉ? ሕጂ ትማሊ ሰምዖ ነይረ ሓደ፣ ሓንቲ ኮርያ ኣልሸማልያ ኣብ ናይ ኣፍሪቃ ክነገረኩም ኢሉ ናይ ኤርትራ ነገሮም ነይሩ። ሊኣኑ እቲ ሕግታት ናህና ልክዕ ከምዚ ናይ ሽዩዕያ ልክዕ ከምኡ ኮይኑ። ብኣዋጅ ኣሎ ዘይተኣወጀ እምበረ ናይ ሶሻሊስት ከምኡ ኮይኑ። ኣይዋ። ሊኣኑ ከም ስርዓት ሃገር ስርዓት ኣለዎ። እዚ ተምሃራይ እዚ ደሓን ንሕና እወ ተምሃራይ እዩ። ኣብ ሓደ ደረጃ ክበጽሕ ከሎ ናይ ውትህድርና ይኺድ ደሓን 18 ወርሒ ከም ዝበልካዮ ኣሎ። ኣብ መስር ኣሎ እንዶኒ። ዓመት ኣሎ፣ 2 ዓመት ኣሎ፣ ከከም ደረጃ ናይ ዕልምኻ ኣሎ። ከምኡ ተማሂርካ ሽዑ ናብ ተኣሽሙኻ ኢኻ ትኸይድ። መምህር ተኾይኑ ኣብ ናይ ስርሑ፣ ዶክተር ተኾይኑ ኣብ ናይ ስርሑ። ኣማ ስቑልካ ገደብ ዘይብሉ ተኣሽሙ ክትከይድ ስቑልካ። እቲ መንእሰይ እንታይ ይኸውን ኣሎ ሕጂ? ኣብ ዝኾነ ግዜ ዕድል ክረክብ ከሎ ሸተት ኢሉ ካብቲ ሃገር ወፅእ ኣሎ። ንሕና ኣይንፈቱን። ሕጂ ኤርትራ፣ እቶም ኤርትራውያን ወፂኦም ዘለዉ እንድዒ ካብቲ ውሽጢ ዘሎ ይምኪን ዝበዝሑ ኮኑ እየ ዝብል ኣነ ከምኡ ግምት ኣለኒ። ርኢኻ ኣለኻ? ሕጂ ብቐዳማይ ሙንተኸብ ኤሪትሪያ ናይ ኩዕሶ ዝበዝሑ ካብ ደገ እዮም ኣምፂኦሞም። እቶም ውሑዳት ዘምፅዎም ካብ ውሽጢ ሸውዓተ ድዮም ሸሞንተ ካብኣቶም ሃዲሞም ብኡ ገይሮም ኣመሊጦም ከይዶም። ንምንታይ እዚኣቶም ይኸዱ ኣለዉ? እንታይ እዮም ኮይኖም? እዚ ሕጂ ኣይብለካን ኣየስተንትነካን ዶ? እወ ኣብቲ ውሽጢ ተፀቒጡ ስለ ዘሎ ይወፅእ ኣሎ። ንሕና ሕጂ እንታይ ኢና ንብል ኣለና? ያ ኣኺ ግደፎም። እዞም ስርዓት ጌርካ ኣብሎም። ኣብ ሓደ ደረጃ ኣብፅሓዮም። ከም ስርዓት ድማ ትምህርቶም ይመሃሩ። ተማሂሮም ድማ ኣብ ተኣሽሙ ፍቲ ነናቶም ተኣሽሙ በቦትኦም ይዎ። በቦትኦም ሃቦም ይኺዱ ስርሑ። ኣብ መስቆል ቀጻሊ መወዳእታ ደይብሉ ከምኡ ስኒ እዚ ነቲ ተስፋ ናይ መንእሰይ እቲ ሞራል ናቱ ሽዋሕዋሕ የብሎ ኣሎ። እዚ እወ ከምዚ ኢና ኢሎም ዝብሉ ዘለዉ እሱ ብኡታት ኣይተብል፣ ኣይትከዳዕ ብኡ። ሊኣኑ እዚ ኣብ ቅድሚ ሰብ ስለ ዝኾነ እዩ። ኣብ ውሽጢ ውሽጢ ተሪኢኻ ላኪን ካልእ እዩ። ስለዚ እቲ ሓሳብ ከም መሰረት ፅቡቕ እዩ፣ ግን እቲ ብድሕሪኡ ዝመፅእ ዘሎ ፅቡቕ ኣይኮነን። ከምኡ ክኸውን ኣይክእልን። ኤርትራ 35 ዓመት ጌርና ናፅነት ካብ ንወፅእ፣ ያዕኒ ሓደ፣ ያዕኒ ውሑዳት ሰብ ኣንፀርፂሮም ገለ ከብሉ ከለዉ ስንድሓን እዚኦም ስኢሎም ዓቕሊ የብሎም ትብሉ። ላኪን ዝበዝሕ ህዝቢ ኤርትራ ኣንፀርፂሩ ወፅእ ኣሎ። ዝበዝሕ ህዝቢ ኤርትራ ኣብቲ ደገ ዘሎ ክምለስ ተስፋ የብሉን። ዝበዝሕ መንእሰይ ኣብ ውሽጢ ዘሎ ክወፅእ ጥራሕ ይቃለስ ኣሎ። ብብዝሒ ወፂኦም ካብ ኤርትራ ብሱዳን ኮይኑ ብሊብያ ኮይኑ ኣብ ክንደይ ታሽሙ ባሕሪ ጠሊቖም ክንደይ ሞይቶም ኣብ መንገዲ ክንደይ ዘሚቶሞም ክንደይ ተቐቲሎም። ብሰንኪ እንታይ እዚ ዓድና ጥዑይ ጥጡሕ ትኸውን ከምኡ ዶ ምኾነ ነይሩ? ስለዚ እቲ ስርዓት እቲ መንእሰይ ጠንካራ ክኸውን ብርቱዕ ክኸውን ድልዱል ክኸውን ብጣዕሚ ፅቡቕ እዩ። ላኪን ብታሽሙ በእምሮ ክኸውን ኣለዎ። ንሕና እንታይ ኢና ንብል? ነቲ መንእሰይ ኣክንዲ ናፅነቱ ወሲዱ ከዛረብ ከሎ ብናፅነት ኣክንዲ ዝዛረብ ተጎቢጡ እቲ መንግስቲ ደልዮ ይዛረብ። ንሕር ካብኡ ፈንተት ኢሉ ወፂኡ ንጥፍኣቱ እዩ፣ ንሕልፈት እዩ፣ ስኡልካ እዩ። ስለዚ ንሕና ንብል እቲ ሳዋ ፅቡቕ እዩ፣ ግን ከምዚ ሸኽና ክብሎ ፀንሐ ክመሓየሽ ኣለዎ። እቲ ደየድሊ ክለግስ ኣለዎ፣ እቲ ደየድሊ ሕጊ ከብል ኣለዎ። ኣነ እንድሕር ኣብ ሃገረይ እንድሕር ናፅነት ዘይብለይ ኮይኑ እንታይ ማዕና ኣለዎ እቲ ናፅነት ዝወሰደቶ ኤርትራ? ሕጂ መንግስቲ ኢትዮጵያ ገዚኣህና ኮላ ኣብዚ ሙዓስከራት ሰላት የለን ናይ ጸሎት ናይ ቤተክርስትያን የለን ተትብሉና እዚኦም እንታይ ኢኻ ትብሎም? ንሕና ኣብ መግዛእቲ ኢና ዘለና ትብል። ላኪን ኣነ ወዲ ሃገር ሃገረይ ናፅነት ወሲደ ኣነ ከም ውልቂ ሰብ ናፅነተይ ዘይወስደሉ ስኒ እንታይ ማዕና ኣለዎ? ሕጂ ኣነ ኣብቲ ሙዓስ ኮይነ ሰጊደ ስኒ እንታይ ከጉድለልካ? ነቲ ታሽሙ ነቲ ናይ ሃይማኖት ዲኻ ከተብሎ ደሊኻ? ድኾነ ሰብ ኣብ ሃይማኖት ተመፂኻዮ ኣይቅበለካን እዩ። ሃይማኖቱ ተንኪፍካዮ ኣይቅበለካን እዩ። ስለዚ ኣነ ሓጅ ክሕጅጅ ኣይኮንኩ ወላ ግበር ክገብር ኣይኮንኩ። ኣነ እንታይ ክገብር? ኣነ ክሰግድ እየ። እቶም ቀዳማይ ዙር ሪኢኻዮም ኣለኻ? እቶም ቀዳማይ ዙር ዝነበሩ እሳቶም ልክዕ ከምዚ መስጊድ ዝኣመሰለ ሰሪሖም ፅቡቕ ሰላት ፅቡቕ ከይዶም ፅቡቕ ተጣይሶም ሪኢኻ ኣለኻ? ግን እቶም ብድሕሪኦም ዝመፁ ነቲ ተኣሽሙ ኣፍርስዎ ተባሂሉ ኣፍሪሶሞ ሰላት ተኸልኪሉ። ንምንታይ ከልኪልካዮም? ኢላ ተሓቢኡ ካባኻ ክሰግድ። ሕጂ ከምዚ ናይ ተኣሽሙ ዲና ክንኮን ደለ ከምዚ ናይ ኣልኢትሓድ ሶቪየቲ። ኣልኢትሓድ ሶቪየቲ ትሕቲ ጉድጓድ ክንደይ ዓመታት ከልኪሎሞም ትሕቲ ጉድጓድ ኮይኖም ተሓቢኦም ተሓባቢኦም ይሰግዱን የብሉን ካብኡ ተሓቢኦም። ጠይብ እንታይ ረብሓ ተረኺቡ? ኣብ መጨረሽታ ወዲቑ። እዚ ድማ ናይ ጭንቂ ናይ ፅቕጠት ናይ ግፍዒ መንግስቲ ድማ ኣብ መጨረሽታ ምውዳቑ ይተርፎን እዩ። ሎማዓንቲ ተፀሚሙ ኣሎ፣ ላኪን ፀቒጥካዮ ፀቒጥካዮ ፀቒጥ ክትኮስ እዩ። ተተኩሱ ኩሉ ፋሕፋሕ ክብል እዩ። ስለዚ ንሕና እንታይ ኢና ንብል? እቲ መንግስቲ ክቕፅል ምእንታን እቲ ነገር ከመሓይሽ ኣለዎ። ሓደ መፂኡ ይውረድ ኢሳያስ ዝብለካ ይብልካ ዋላ ገለ ያ ኣኺ ኣብ ኣዕርዮ ጥራሕ ኣመሓይሾ እቲ ሃገር ነቲ ሰብ ትንፋስ ሃቦ በስ። ብድሕሪ እዚ ዛረበካ ይብልካ። እዚ እንድሕር ተኮይኑ እቲ ናይ ሳዋ ከምቲ ዝበልናዮ ነገር ተመሓይሽዎ ብጣዕሚ ፅቡቅ እዩ። ጓል ኣንስተይቲ ኣብኡ ከይዳ ኣነ ብቐዳማይ ብዛዕባ እዚ ተጠቂስና ነርና። ጓል ኣንስተይቲ እንድሕር ኺድማ ወጠንያ ክትገብረላ ደሊኻ ንዓኣ ዝሰማማዕ ፍልይ ዝበለ ናይ ደቂ ኣንስትዮ ኣስላምን ክስታንን ደቂ ኣንስትዮ ንዓኣተን ድኸውን ንዓኣተን ዝሰማማዕ ተዕሊም ኺድማ ወጠንያ ትገብረለን። ክብረተን ዝሓለወ። እወ ክብረተን ዝሕሉ ናይ ጓል ኣንስተይቲ ጉዳይ ዝሕሉ ጌርካ ትገብረለን። ኢላ ብሓንሳእ ክደባልኦም ኣለካ ኣየድልይን እዩ፣ ኣየድልይን እዩ። ሪኢኻ ዋላ እቲ ሙዓስከር ሳዋ ከሎ እዚኣተን ንበይነን ፍልይ ዝበለ እዚኣቶም ናይ እዚኣተን ዝዕልመአን ኣንስቲ ናይ እዚኣቶም ዝዕልመን ደቂ ተባዕትዮ ወሃከዛ ከምኡ ጌርካ ያኒ ማለት ስኒ ንሕና ወይ ኣብ ዓደን እንከለዋ ካብ ቤተሰበን እንከለዋ ብዘይ ሸግር ኣገባብ ፍጠረሉ በስ ኣይትደባልቆ። ሊኣኑ እዛ ጓል ኣንስተይቲ እዚኣ ሕጂ ብቐዳማይ ሓደ ሰምዖ ነይሩ እንታይ ይብል ነይሩ? እዘን ኣስላም ስኒ ኣብዚ ናይ ሳዋ ኣይሳተፋን እየን። እንታይ ኮይነን ዝሃድማ ዘለዋ? እንታይ እየን ኮይነን? ካብ ንሃገር ኺድማ ክርሕቃ ደልየን ድየን? ኣይኮናን። ግን እቲ ጉዳይ ኣብኡ ዝርከብ ስለ ዘይሰማምዐን ስለ ዝኾነ ምስቲ ናይ ደቂ ኣንስትዮ ጉዳይ ዘይሰማማዕ ስለ ዝኾነ ምስቲ ሃይማኖት ስለ ዘይሰማማዕ ስለ ኣመርዕዮማ ኣቢሎማ ከምኡ ይበሃል ኣሎ። ብሰንኪ ጣለማ ሕጊ ናትካ ናይ ግፍዒ ኮይኑ እቲ ሰብ ድማ ኣሽኪዑ ብድሕሪት መፂኡ ድማ ድላዩ ክገብር እዩ። ስለዚ ንሕና እንታይ ኢና ንብል? ኣመሓይሾ እቲ ነገር ዋላ ሓንቲ ሽግር የብሉን። ጠይብ፣ ባረከላሁ ፊክ። ምናልባት እቲ ግዜ ሓፂር ስለ ዝኾነ ሸኽ ብርሃን፣ ሕጂ ኣብዚ ናይ ሳዋ እቲ መንእሰይ ማለት እዩ ኣብኡ ዘሎ ሓደ ተወሰነ ግዜ ተማሂሩ ዝተፈላለየ ክእለታት ሒዙ ይወፅእ ኣሎ ማለት እዩ። ወፂኡ ካብኡ ኣሎ ማለት እዩ። ሕጂ ኣብዚ እንታይ ኢና ሃገር ክትህነፅ እንድሕር ኮይና ብከምዚ ዓይነት ሕጂ ኣካይዳ ከምዚ ሕጂ ንብሎ ዘለና ገደብ የብሉን። እቲ ቆልዓ ወይ ከዓ እቲ መንእሰይ ክሰርሕ ከሎ ወይ ተምሃራይ ሓንጎሉ ነፃ ኮይኑ ይኮነን ዝሰርሖ ዘሎ። ምክንያቱ ነዊሕ ዘመን ኢኻ ሒዝካዮ ዘለኻ። ኣብ 2 ዓመት ክምለስ ኢሉ ዝኸደ ንነዊሕ ግዜ ን20 ዓመት እውን ገለ ዝገበሩ ኣለዉ፣ ካብኡ ንላዕሊ እውን ዝገበሩ ይህልዉ። ስእልካ ክትሕዞ ከለኻ ኣብ ህንፀት ሃገር እቲ መንእሰይ ተሳታፋይ ናይ ብሓቂ ክንብሎ ዶ ንኽእል? ኣይተረድኣንን ሕቶኻ። ኣይተረዳእትካ? ኣይተረድኣንን። ላ ሕጂ መንእሰያት ኣለዉ፣ ይሰርሑ ኣለዉ፣ ይመሃሩ ኣለዉ፣ ምሽ ኣብ ናይ ሳዋ። እዋ። እዞም ናይ ሳዋ ሕጂ ይመርሁ፣ ተማሂሮም ገለ ኣቢሎም ንምንታይ እዮም ሕጂ እቲ ቀንዲ ሃገር ንምህናፅ ምዕባለ ንምምፃእ እዩ። ሕጂ እዚኦም ምዕባለ ንምምፃእ እንድሕር ኮይኑ ተወሰነ ግዜ ኢሎም እዮም ዝኸዱ ዘለዉ፣ ን2 ዓመት ኢሎም ይኸዱ ኣለዉ። እዋ። ስለዚ እንድሕር ነዊሕ ትሕዞም ኮንካ ናይ ስነ ኣእምሮ ፀገም እውን ከምፁ እዮም ማለት እዩ። ስለዚ ሕጂ እዚኦም ንሃገር ከማዕብሉ ንሃገር ክሃንፁ ኢልካ ትፀበዮም ዶ ትኽእል? ኣነ በቲ ርእይቶ ናተይ እዚ ንሃገር የበላሽው እምበር ንሃገር ኣይሃንፅን እዩ። ማንም ሰብ ክትሕዞም ከለኻ ንነዊሕ ዓመታት እቲ ሙስተቅበል ናቱ ድሕሪ ደኣኒ ንስኻ ደይ ትሓስበሉ ተኾንካ መሃያ የለን ወግዜ ይወስደሉ እንተልዩ ህይወቱ ኣብ ደይ ማዕና እንድሕር የጥፍእ እንተ ደኣ ኮይኑ እዚ ከመይ ገይሩ ያኒ ሰብሪ ክገብር ይኽእል? ኣይክእልን እዩ። ሎሚ ንስኻ ሓይሊ ኣለካ፣ ብሓይሊ ክትሕዞ እንተ ደኣ ክኢልካ ፅባሕ ንግሆ እዚ ሰራዊት እዚ ሙምኪን ንዓኻ ፅግመካ፣ ሙምኪን ይግምጥለልካ፣ ይምኪን ሕማቕ ይሓስበልካ። ቀሊል ኣይኮነን። ለኣኑ ከም ዝበልካዮ ወዲ 20 ዝነበረ መሰለን ቅድሚ 35 ዓመት ሎሚ ወዲ 55 ኮይኑ ኣሎ። እዚ ሰራዊት እዚ እንታይ ረኪቡ? እንታይ እሞ ንገዛውቲ ድዩ ኣስሪሖምሉ መንግስቲ? ወላ ማህያ ፅቡቅ ደም ሂቦሞ፣ ወላ ኣብ ተስፋሲ የለን ክትብል ትኽእል ኢኻ። ኣብ ተስፋ የለን። ስለዚ ነዚ ነገር እዚ ንሃገር ኣይሃንፅን እዩ ኣበደን። ብዝያዳ የበላሽው ንሃገር። ሊዛሊክ ንሪኦም ኣለና ሃድሙ። ንምንታይ ካብ ሰዋ ወፂኦም ይሃድሙ ኣለዉ? ብሱዳን ዝኸዱ ክንደይ ኣብ ባሕሪ ዝጠለቑ ክንደይ ደቂ ኣንስትዮ ደሃደማ ክንደይ ሰብ ይሃድም ኣሎ። ክሳዕ ሎሚ ሰብ ይሃድም ኣሎ። እዞም ተፃወትቲ ኩዕሶ ቅድሚ 2 ወርሒ ገለ ዝሃደሙ እንታይ ሃዲምዎም? ሃገርና ሃገሩ ሲ ፅፉፍ ፅሩይ ተትኸውን ሲ ተስፋ ተትህልዎ ሲ መሃደመ ዶ? ንሕና ንምንታይ ወፂና ኣለና ካብ ሃገር? ካብ ሃገርና ወፃኢ ኮይና ንዛረብ ዘለና። ሃገርና ሰላም ተትኸውን ዳ ሃገርና ንምንታይ ኢና ኣዱ? ከም ሃገርካ የለን። ያኒ ሕማቕ ናትካ ወሆ ይብለካ። ሕማቕ ናትካ ወሆ ይብለካ። ሃገርካ ሃገርካ እዩ። ላኪን ወፂና ዘለና ሕማቕ ውድብ ስለ ዘለና፣ ሕማቕ መንግስቲ ስለ ዘለና፣ ብፍትሓዊ ስለ ደይሕዘና። ቀደም ይብል ነይሩ ንሕና ናይ ሃይማኖት ነገር ኣየትወናን እዩ። ሎሚ ነቲ ቤተክርስትያን የኽብር፣ ኣብ ቤተክርስትያን ናፃ ይህቦም። ነስላም ሓንቲ ነገር የለን። ለዛሊክ ንሕና ኣስላም ሰብ ክንብል ሲ ኣይግባኣናን እዩ። መሰልና ክንሓትት ኣለና። መሰልና ክንርኢ ኣለና። ተዋጊእና እንዲና። ኣነ ቅድሚ ሕጂ ነጊረኩም እየ። ኣነ ሓደ ካብ ቤተሰበይ ዓብዱ ስዒድ ኑር ሒሰን ተባሃለ ኣብ ደቂ ምሓረ ተሰዊኡ ተዋጋኢ ነይሩ። ኩላና ተጋዲልና ኢና። ዘይተጋደለ ሰብ የለን። ስለዚ ንሕና ንምንታይ ካብ ሃገርና ንሃድም? ንምንታይ ካብ ሃገርና ንበርር? ንምንታይ እዞም ደቅና ኣብ ሰዋ ዘለዉ ንምንታይ ከምዚ ገይሮም ክኾኑ? እዚ ንሃገር ኣይሃንፅን እዩ። ሊዛሊክ ረበል ዓለሚን እዚ መንግስቲ እዚ ኣብ ተልይዎ ንህለ ካብ 35 ዓመት ካብ ቅድሚኡ ካብ ብዘበን ጥልያን ኣትሒዝካ ክሳዕ ሎሚ ሓንቲ ነገር ኣይተራእየን። ላ ሆስፒታል ኣይተሰርሐ፣ ወላ መንገድታት ኣይተዓረየ፣ ወላ ፋብሪካታት ኣይተገበረ፣ ሓንቲ ነገር ስጉምቲ ተኸየደን። እንታይ ይርኢ ኣሎ እዚ ህዝቢ እዚ? እንታይ ረኪቡ እዚ ህዝቢ እዚ? ንምንታይ መብዛሕትኡ እስላም ደገ ኣለዉ? እንታይ ረኪቦም? እዞም ኣሕዋትና ኣብ ሙኸየማት ኣላጅኢን ኣብ ሱዳን ዘለዉ ክንደይ ዓመት ገይሮም ኣለዉ? ሃገር ትህልወና ዶ ከምዚ ኮይንና? ስለዚ እዚ ነገር እዚ ክንሓስበሉ ግባኣና፣ እሂን ምሂን ክንበሃሉ ግባኣና። ንሕና ፈተውቲ ሃገርና ኢና። ፈተውቲ ሃገርና ኢና። ከም ሰብና ድማ ንኸፍል ነርና። ክሳዕ ሎሚ እውን ክፈሉ 2% ትብላ ምኸፈልና። ንህዝብና ንዓድና ክንብል ክንከፍል ኢና። ገንዘብ ኣይኮነን ደም ክንከፍል ኢና። ንህዝብና ንሃገርና። ኣይዋ፣ ገንዘብ ኣይኮነን ወላሂ ደም ክንከፍል ኢና። ስለዚ እዚ ውድብ እዚ ረቢ የህድዮ፣ ረቢ የስላሐዮ፣ ኣብ ልቦም ረቢ ምለሶም። ምእንቲ እቲ መንእሰይሲ ኣብ ፅቡቅ ክበፅሕ ከይፈተወ እዩ ኣብ ሳዋ ዝኸይድ ዘሎ። ፈትዩ ይኮነን። ህዝቢ ዝኸይድ ዘሎ ኣብ ሳዋ ከይፈተወ እዩ ዝኸይድ ዘሎ። ናብ ምንታይ ንኸይድ ኣሎ? እወ ስጋዕ መዓስ እቲ ባእሲ ምስ ኢትዮጵያ፣ ኢትዮጵያ ክትገምጠና እያ፣ ኢትዮጵያ ተራዳዳ እያ ምስ ኢትዮጵያ። ተራዳዳ ምስ ጎራብትኻ። ክሳብ መዓስ ክትበኣስ ክትነብር ኢኻ? ፅምዶ ትገብር ምስ ተጋሩ ድማ ትበኣስ። ሓደ ቅነ ትበኣስ፣ ሓደ ቅነ ትተዓረቕ። ከመይ እዩ እዚ ነገር እዚ? እቲ ህዝቢ ስቕ ኢሉ ክርኢ የብሉን። ስቕ ኢሉ ክመውት የብሉን። እቲ ህዝቢ ሓደ ነገር ክገብር ኣለዎ። ስለዚ ንሕና ደጋጊመ ገብር፣ እቶም ተሰሚዕኩም ትቆራርፁ ዘለኹም፣ ስምዑ ዘረባ እዚ። ክትቆራርፁ ከለኹም ብኣማና ብኼር ቆራርፁ። ንሕና ፈተውቲ ሃገርና ኢና። ወላኪን ድማ ፈተውቲ ሃይማኖት ናህና ኢና። ሃገርና ንፈቱ ኢና። ሃገርና ሓንቲ ሽብር ካብ ሃገርና ክኸይድ ኣይንደልን ኢና። ላ ንኢትዮጵያ ወላ ንሱዳን ወላ ነገረ ሃፁር ረቢ ዝሃበና ንኤርትራ ክሕለወልና ኢና ንደሊ። ሃይማኖትና ከዓ ልዕሊ ሃገርና እዩ። ሃይማኖትና ንሕና أشهد أن لا إله إلا الله أشهد أن محمدا رسول الله ንብል፣ ሃይማኖትና ልዕሊ ሃገርና እዩ። እዚ ኣብፅሕዋ ናብቶም መስኡሊን ናብ ኩሉ ሰብ ኣብፅሕዎ። ስለዚ እቶም መንእሰያት ከኒ እንታይ ክትብሎም ትኽእል? እዞም ሕጂ ተመሪቖም ዘለዉ። እቶም መንእሰይ ድማ ኣነ ዝብሎም ንሃገርኩም ሓልዉ። ሃገርኩም ገንዘብኩም እዩ፣ ወላኪን ሃይማኖትኩም ድማ ኣይተረስዑ። ኣንቱም ኣስላም ስገዱ፣ ፅሙ፣ ኣብ ማእከል ሰራዊት ሃቡና፣ ሃቡና መሰል ናህና በሉ። ክስታን ድማ ክትከዱ ደሊኹም ቤተክርስትያን ድማ መሰልኩም እዩ። ኩሉ ሰብ መመሰሉ ክሕልው ኣለዎ። ኣቱም ሳዋ፣ ኣብቲ ትሕቲ መንግስቲ ኮንኩም ኣደብ ጌርኩም ንህዝብኹም ሓልዉ ንብል ንሕና። ንሕና ፅልእና ምስዚ ውድብ እዚ ፀላኢ ሃይማኖት ስለ ዝኾነ፣ ፀላኢ ቁርኣን ስለ ዝኾነ፣ ንሕና እዚ ውድብ እዚ ተትኸውን ምስ ቁርኣን ከሪም ወላሂ ደቅና ምሰደድና። ምስዚ ውድብ እዚ ኮይኖም ንሃገርና ንክሕልዉ። ንሕና ዝኾነ ነገር ናይ ውድባት ነገረ ወላ ሕዝብ ስያሲ የብልናን። ላኪን ንሕና نشهد أن لا إله إلا الله أن محمدا رسول الله። ደቅና ኣስላም ኮይኖም ክሞቱ እዮም ዝደልዩ። ኣዋልድና ድማ ተሰቲረን ናብ ገፀን ክናበራ ንሕና ንደሊ። ንሕና ኣስላም ኢና፣ ደቂ ኤርትራ ኢና። ወኤርትራ ክንምለስ ኢና إن شاء الله تعالى። ስለዚ ኣነ ብል ነዞም ሰራዊት ዝተመረቑ ኣወለን ዮሃና ይብሎም፣ ዮሃና ይብሎ ናይ ዝተመረቑ፣ ተመሪቖም መሰረታት ተማሂሮም ቀሊል ኣይኮነን። እዚ ከምዚ ገራ መንግስቲ ምህረና ዘላ ሓደ ካብቲ ሓሰናት ናታ እዩ። ንመንግስቲ የቐነለይ ንብሎም። እዞም ሰራዊት እዚኣቶም ክጠቕሙና እዮም ሓደ መዓልቲ إن شاء الله تعالى። ነቲ ዲንና፣ ነቲ ሃይማኖትና፣ ነቲ ሃገርና ዝከላኸለና ክጠቕሙና እዮም። ፀወታ ኣይኮነን። ላኪን ንሕና እዚ ውድብ እዚ ኣይትኽሰሩና። ነዚ ውድብ እዚ ዝብሎ ክሰቡ፣ ክሰቡ እዚ ሰራዊት እዚ ኣይትኽሰርዎ። እዚ ሰራዊት እዚ ኣስላም መርሓባ ኢሉ ዝቕበለኩም ዘሎ ኣይትኽሰርዎ። ክሰቡ እየ ዝብል ዘለኹም። እወ፣ ነቲ ሃገርኩም ድማ ንስኻትኩም ሃገርኩም ሓልዉ። ኣብ ሃገርኩም ኮንኩም ኣዐርዩ እዚ ነገር እዚ። እዚ ሕማቕ ዝግበር ዘሎ ኣብ ማእከል ሃገርካ ኮንካ ኢኻ ዝዕረ። ክንሰግድ ኣለና። በጊዕና ብስሚላህ ኣላሁ ኣክበር ኢልና ክንሓርድ ኣለና። ኣዋልድና ብገዝአን ክሕፈዛ ኣለዋ። ኣብ ሃገርና ኮይና ክንዕርዮ ኣለና እዚ ነገር እዚ። እወ፣ ስለዚ እዚ ኣነ እቲ መልእኽቲ ናተይ ነዞም ሰራዊት እዚኣቶም፣ ዓድኹም ኣኽብሩ፣ ሕጊ ኣኽብሩ፣ ሃይማኖትኩም ኣኽብሩ፣ ምስቶም መራሕትኹም ድማ ተሰማምዑ። والله أعلم። بارك الله فيك ሸኽ መሓመድ፣ ትብሎ ነገር ኣለካ ናይ መጨረሻ? ደግም ደሊኻና? ስለዚ በዚ ወዲእና ኣለና ማለት እዩ። إن شاء الله ክቡራት ተኸታተልቲ፣ ዓድና ረቢ ይዕርየልና። ኣሚን፣ إن شاء الله። ረቢ ኸይር ሒዝልና ሃሉ። ኣሚን፣ ኣሚን፣ إن شاء الله። ሰራዊትና እዚኣቶም ንረቢ ንልምን سبحانه وتعالى ኣብ ፅቡቕ ክመርሖም። ደም ክፈስስ እንከሎ ብደይ ማዕና የሕዝነካ እዩ። ኣስላማይ ይኹን ወላ ክርስታናይ ደም ብደይ ማዕና ክፈስስ ከሎ የሕዝነካ እዩ። ስለዚ ረቢ سبحانه وتعالى ደም ናይ ኤርትራዊ ረቢ ይሓልዎ ኢልና ዱዓ ንገብር። ደም ናይ ኤርትራዊ ኢልና ረቢ ይሓልዎ ኢልና ዱዓና ንገብር። اللهم استجب دعاءنا يا ربي وارزقنا الأمن والاستقرار في بلادنا والله أعلم. ኣሚን። بارك الله فيك ሸኽ ብርሃን፣ ብጣዕሚ ነመስግነካ ማለት እዩ። ከምኡውን ሸኽ መሓመድ ነዚ ናይ ሎም መዓልቲ፣ ብፍላይ ድማ ኣብቲ መንእሰይን ኣብቲ ሕጂ ዝኸውን ዘሎ ኩነታት ስለ ዝኾነ ርእይቶኹም ብምሃብኩም ብጣዕሚ ደስ ዝብለና። ከምኡውን ኣብ ዝተፈላለየ ቦታ ዘለኹም ክቡራት ተኸታተልቲ ነዚ ናይ ሎም መዓልቲ በዚ ወዲእና ኣለና። ዝመጽእ ዘሎ ሰሙን ብኻልእ ትሕዝቶ ክሳብ ንራኸብ ደሓን ኩኑ። السلام عليكم ورحمة الله وبركاته. وعليكم السلام. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب.